11 ታሕሳስ 2018 ዓመተ ምህረት ዜናታት ትግራይ ስትሪም ሚድያ እንሆ። ብፈለማ ግን ክቡራት ተኸታተልትና ክሳብ ሕዚ ሓቢርኩምና ስለ ዘለኹም ኣዚና እናመስገና። ኣብ ሚድያና ዘለኩም ርእይቶ፣ ሓበሬታ ወይ እውን ክስተኻኸል ይግባእ እትብልዎ ሓሳብን ርእይቶን ክትህቡና ብኽብርን ትሕትናን ሓቲትና ናብቲ ሎሚ ዕለት ዘዳለናዮ ዜና ክንሰግር። ጀነራል ታደሰ ኣብ ኣዲስ ኣበባ ኣብ ዝነበረሉ ጻንሒት መሰረታዊ ዝበሃል ጉዳይ መሊሱ መጺኡ ተባሂሉ። ኣብ ከተማ ሽረ ብዛዕባ ዘሎ ግልጋሎት ባንኪ ዕላዊ ኮይኑ ኣሎ። ናብ ሒሳብ ቁጽሪ ወናኒ ደደቢት ሚድያ ሃይለ ኣረፋይነ ዝኣተወ ቅርሺ መዘራረቢ ኮይኑ ኣሎ፣ ክነቕርበልኩም ኢና። ጋምቤላ ንልዕሊ 48 ሰዓታት ብውግእ ሕድሕድ ተረብሻ ከም ዘላ ተገሊጹ። ኣሜሪካ በብዓመቱ እትህቦ ግልጋሎት ዲቪ ሎቶሪ ደው ኣቢላ። መደበር ቴሌቪዥን ሲጂቲኤን ብዛዕባ ሰራዊት ኢትዮጵያ ሓዱሽ ሓበሬታ ኣውፂኡ ኣሎ። ንሎሚ ናይዞምን ካልኦትን ዜናታት ሒዝና ኣለና። ንክትከታተሉና ሳብስክራይብ ምግባር ጀምሩ። ሰናይ ምክትታል። ቀዳማይ ሚኒስትር ፌደራል ኣብይ ኣሕመድ ምስ ፕሬዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ጥራሕ ተራኺቡ ዘትዩ ተባሂሉ። ጠቅላይ ሚኒስትሩ ወደ አዲስ አበባ የተጓዙትን የህወሓት አመራሮችን ሳያነጋግሩ ቀሩ። ውይይትና ፖለቲካዊ ድርድርን እንደ መጥፎ ድርጊት የሚቆጥሩት አብይ አህመድ ከጀነራል ታደሰ ወረደ ጋር ወደ አዲስ አበባ የተጓዙትን የህወሓት ባለስልጣናትንም አላነጋግርም ብለው መልሰዋል። በሌላ በኩል ጠቅላይ ሚኒስትሩ ለመቀለ የውሃ ስራዎች የመጣን የግንባታ መሳሪያና የትግራይ ክልል መንግስት ሰራተኞችን ደሞዝ ለበርካታ ወራት እንዲታገድ ማድረጋቸው ታውቋል። የፖለቲካ ችግርን በሀቀኛ ውይይት ለመፍታት ፍላጎት ሲያሳዩ የማይስተዋሉት ጠቅላይ ሚኒስትር አብይ በተለያዩ የሀገሪቱ ክፍሎች ጦርነቶችን ማለቂያ የለሽ አድርገውም ቀጥሏል። ከህወሓት ጋር ያላቸውን ልዩነት ለመፍታትም ውይይትን ቀዳሚ አማራጭ ማድረግ እንደማይፈልጉ በተደጋጋሚ አረጋግጧል። የህወሓት ምክትል ሊቀመንበርና የጊዜያዊ መንግስቱ ምክትል ፕሬዚደንት አማኑኤል አሰፋም ከሌላኛው የፖሊት ቢሮ ኃላፊ ተክላይ ገብረ መድህን ጋር በመሆን በጊዜያዊ መንግስቱ ፕሬዚደንት ጀነራል ታደሰ ወረደ መሪነት ወደ አዲስ አበባ መጓዛቸውን ጉዳይ በጀት እውን መዕለቢ ከም ዝተረኸበሉ ዝተገለጸ ኮይኑ ኣወንታዊ ምላሽ ምዃኑ እውን ተሓቢሩ ኣሎ። ምስ ጀነራል ታደሰ ወረደ፣ ኣይተ ኣማኑኤል ኣሰፋ ምክትል ፕሬዚደንት ግዝያዊ ምምሕዳር ትግራይ ከምኡውን ምክትል ኣቦ ወንበር ህወሓትን ከምኡ ድማ ወይዘሮ ምሕረት በየነ ሓላፊት ፋይናንስ ትግራይ፣ ኣይተ ተኽላይ ገብረ መድህን ኣባል ማእኸላይ ኮሚቴ ህወሓትን ሓቢሮም ተጓዒዞም ምንባሮም ይዝከር። ነዚ ስዒቡ ድማ ስታሊን ገብረስላሴ ህወሓት ሕጋዊ ኣይኮነትን ዝብል ኣብይ ኣሕመድ ስቕ ኢሉ ንምጭብርባር እምበር ሕጋውነት ስለ ዘለዋ እዩ ልኡኻት ህወሓት ከይዶም ከዘራረብዎ ፈቒዱ ክብል ተዛሪቡ። ወዲ ወረደ ይዟቸው ሄዷል። አብይ አህመድ ከህወሓት ጋር ግንኙነት የለኝም፣ እውቅና አልሰጥም፣ ግንኙነት የለኝም ምንም ሲል ግን ከህወሓት ከፍተኛ አመራሮች ጋር ቁጭ ብሎ አዲስ አበባ የሚነጋገረው ምንም ከዛ ውጭ አማራጭ ስለሌለው ነው። ከዛ ውጭ አይ እኔ እኮ እንደ ህወሓት አይደለም እያናገርኳቸው ያለሁት፣ እኔ እንደ ጊዜያዊ አስተዳደር ነው እያናገርኳቸው ያለሁት ሊል ይችላል። ጊዜያዊ አስተዳደር ያሉት ማን? ህወሓት ነው። ማን የሚባል ነው ህወሓት? ማን የሚባል ነው እየተነጋገርኩኝ ያለሁት ቢል ህወሓት የሚባል እንተኾነ እቶም ልኡኻት ናብ ቢሮ ኣብይ ኣሕመድ ክኣትዉ ከም ዘይተፈቐደሎምን ጀነራል ታደሰ ወረደ ጥራሕ ኣትዩ ምስ ኣብይ ከም ዝዘተዩን ተገሊጹሎም። እቶም ክዝትየሎም ተባሂሉ ዝነበሩ ዛዕባታት ጉዳይ ተመዛበልቲ፣ ጉዳይ ሕፅረት መድሓኒት ኣብ ትግራይ፣ ጉዳይ ነዳዲ ምግዳብን ጉዳይ በጀት ምዃኖምን ክዝረብ እኳ እንተጸንሐ ካብ በጀት ወጻኢ ብዛዕባ እቶም ካልኦት ዝተባሃለ ዝተነጸረ መልሲ ዛጊድ ኣብ ኢድና ኣይበጽሐን። እዚ ከምዚ እናሃለወ ህወሓት ኣብቲ ጉዕዞ ዝነበረሉ እዋን ብእንግሊዝኛ ቋንቋ መንግስቲ ፌደራል ዕንቅፋት ይኸውን ኣሎ፣ ማሕበረሰብ ዓለም ኣብ ወዓልቲ ውዕሊ ፕሪቶርያ ኢድኩም ኣእቲኹም ክትሰርሑሉ ይግባእ ዝብል ጻውዒት ምቕራባ ይዝከር። ካሊእ ኣብቲ ጀነራል ታደሰ ወረደ ምስ ጉጅልኡ ናብ ኣዲስ ኣበባ ዝተበገሰሉ እዋን ኣብ መቐለ ዝርከቡ ተመዛበልቲ 70 ካሬ ዝብኢ ነቲ ኬንዳ ቀዲዱ ናብ መደቀሲኦ ብምእታው ኣብ ውሽጢ ገዛ ዝተቐተለሉ እዋን እዩ ነይሩ። ቆልዓ ደቂሱ ነይሩ፣ ብዙ ቆልዓ ዘሊሉ ከይዱ፣ ካብኡ ኣነ እናወቃዕኹ እቲ ቆልዓ እውን ደንጊፁ ውይ ምስ በለ ካብኡ ሰብ ተኣኪቡ መናእሰይ መጠን ሓጊዞምና ምስ ተተሓባበርና ኣውፂእናዮ ማለት እዩ። እቲ ጨደድ ምስ በለ ኬንዳ ድምፂ ምስ ኣውፅአ ኣነ ተላዒለ። ድምፂ እዚኣ ምስ ሰማዕኹ ናዚኣ ድምፂ ሰሚዐ ተላዒለ። እዚኣ ድምፂ ሰሚዐ ምስ ተቐደደ እዚ ተላዒለ ደቂሰ ነይረ ማለት እዩ። ኬንዳ እዚኣ ኮንካስ ኣይኮነን ዝብኢ ዝኣክል ደቂስካ ኣብዚ ልብኻ ወዲካ ክትድቅስ ኣይትኽእልን። ኣይትኽእልን፣ ከይደቀስካ ኢኻ ትሓድር። ምሸት ሓደ ክድቅስ ከሎ እቲ ሓደ ክሕሉ እንተኾይኑ እምበር፣ ሙሉእ ልብኻ ወዲካ ዝድቀሰሉ ኩልኻ ክትድቅሰሉስ ኣይትኽእልን። ሙሉእ ደቂስካስ፣ ደቂስካ ክትሓድርስ ኣይትኽእልን። እዋ። ብጣዕሚ ላሰጋእኻ፣ ላፈራሕኻ፣ መብራህቲ ኣብሪኻ፣ መብራህቲ እውን የብልኻ እዩ። ሞባይል ተሃልያትካ ሞባይል ተብርህ፣ ሶላር ተሃልያትካ ብሶላር ተብርህ። ግዝያዊ መንግስቲ ትግራይ ተመዛበልትን ፖለቲካዊ ቁማር ምውዓል ኣግባብነት የብሉን ዝብል መግለጺ ብእዋኑ ምውፅኡ እውን ዝዝከር እዩ። እቶም ምስ ኣብይ ዝኸዱ ልኡኻን ህወሓት ንጀነራል ታደሰ ወረደ ንምቁፅፃርን ናይ ህወሓት ሕቶ ንምቕራብን ከም ዝነበረ ፍልፍላትና የረድኡ። ብኻሊእ ገፅ ብወገን ህወሓት ኩናት ንምድላይ ኢሎም ናይ ሓለፍቲ ምትዕርራይ ጀሚሮም ዝብል ዜና ድማ ረኺብና ኣለና። ኣብ ናይ ሓፈሻዊ ሕክምና ሰራዊት ትግራይ ዝተገበረ ናይ ሓለፍቲ ምትዕርራይ ከም ዘሎ ዘርኢ ሰነድ ድማ ተዘርጊሑ ኣሎ። ነዚ ድማ ብፍላይ ኣዋሽ ሆስፒታል ዘለዉ ተጋደልቲ ኣብቲ ዝተገበረ ምትዕርራይ ዘለዎም ተቃውሞ ይገልጹ ኣለዉ ይብል ዝረኸብናዮ ሓበሬታ። ምስዚ ተተሓሒዙ ድማ ብፕሬዚደንት ታደሰ ወረደ ዝተመርሐ ጉጅለ ልኡኽ ግዝያዊ ምምሕዳር ትግራይ ምስ ኣመራርሓ ንግዲ ባንኪ ኢትዮጵያ ዘትዩ። ብሰንኪ ኲናት ዝደቐቐ ቁጠባ ትግራይ ንምልዕዓል ዝተፈጠረ ሰፊሕ ስራሕ ኣልቦነት ንምቕላልን ባንኪ ንግዲ ኢትዮጵያ ንዘፈራት ኢንቨስትመንትን ንኮንስትራክሽንን ዝተጠናኸረ ፋይናንሳዊ ደገፍ ክገብር ፕሬዚደንት ታደሰ ወረደ ሓቲቱ። ማሕበረሰብ ንግዲ ትግራይ ምስ ባንኪ ንግዲ ኢትዮጵያ ተቐራሪቡ ንክሰርሕን ዝኽእል ባይታ ኣብ ምፍጣር ግዝያዊ ምምሕዳር ትግራይ ግቡኡ ክፍጽም እየ ኢሉ ኣሎ። ፕሬዚደንት ክልል ትግራይ ነበር ኣይተ ገብሩ ኣስራት ቅድም ክብል ኣብ ጉዳይ ሻዕብያ ዝነበሮ ኣፈላላይ ምልከታ መራሕቲ ትግራይ ኣመልኪቱ ዝሃቦ ሓሳብ፣ ህወሓት ክሳብ መርሸንቲ ዝበጽሕ ስጉምትታት ይወስድ ከም ዝነበረ ገሊጹ። ናይ ወፃኢ ሸርፊ ዘርክቡ ከም ቆርበት፣ ቡና፣ ሰሊጥ ገለ ዝመስሉ ክሓልፉ የብሎምን ዝብል ፖሊሲ ነይሩና። እንታይ ነይሩ እቲ ምኽንያት? ትግራይ ፀረ ዲሞክራሲ እዩ ዝብል እውን ብዋናነት ናባና ዘነፃፅር እዩ። በቃ ንሸናገል ንተዓረቕ ኢሉ ተወሪርካ ኣብ መሬትካ ኮይኑስ ንሸናገል ዝብል ሓሳብ ኣምፂኡ። መፈንቅለ መንግስቲ ፈቲንኩም ከም ዝነበርኩም። እዋ፣ እዚ እኮ ይርደና እዩ። መሬትና ስለ ዝወረረ፣ ሉዓላውነትና ስለ ዝደፈረ፣ ህዝብና ስለ ዘባሳበሰ፣ ህዝብና ስለ ዘፈናቐለ። ናይ TPLF ታሪኽ ንባዕሉ ብጣዕሚ እዩ ዝደጋግም። ኣብ ናትኩም ዘበን ወታደር ምእታው ከም መማረፂ እንድሕር ቀሪቡ ኣብቲ ዓብዪ ጉዳይ፣ ያው እዚ እኮ ኣብ ናህና ታሪኽ ቅድሚ ዓመት ዝተፈፀመ ታሪኽ እዩ። ህወሓት TPLF ውሒጥዎም እዩ። ብትኽክል ተሰማሚዑ እናሃለወ ክሓብሩ ወሲኑ፣ ፖለቲካ ኣፈላላዮም እውን ነፂሮም ተቐሚጡ እናሃለወ ሓደ ውድብ ክኸዱ ብለይቲ ምዕፋን ክሻብ መቕተልቲ እውን ምብፃሕ፣ መርሸንቲ ምብፃሕ ኢህጋዊ እዩ፣ ኢሞራላዊ እዩ። ኣብ ከተማ ሽረ እንዳስላሴ ተደጋጋሚ ጥርዓን ይስማዕ ኣሎ። ብገንዘብና ከይንጥቀም ተጸጊምና ክብሉ ተጠቀምቲ ባንኪ ንግዲ ኢትዮጵያ ነበርቲ ከተማ ሽረ እንዳስላሴ ይገልጹ ኣለዉ። ATM ካብ ዘይሰርሕ መዓልታት ተቑጺሩ ኣብ ባንኪ ኣቲኻ ካሽ የለን ትበሃል ክብሉ እዮም መረረቶም ገሊጾም ዘለዉ። ናብ ካሊእ ዜናና እንትንሰግር፣ ወናኒ ሚድያ ደደቢት ሃይለ፣ ወናኒ ደደቢት ሚድያ ሃይለ ኣረፋይነ ናይ ባንኪ ወጋገን ናይ ቅብሊት ወረቐት ዕላዊ ኮይኑ። ኣብዚ ወረቐት 500,000 ቅርሺ ካብ ቤት መዘጋጃ ከተማ ሽረ እንዳስላሴ ናብ ሃይለ ኣረፋይነ ከም ዝተለኣኸ የርኢ። እዚ ኣብ ልዕሊ ህዝቢ ከተማ ሽረ ዝግበር ቀልዲ ምባል ዝወቕሱ ገለ ሰባት እንተኾነ፣ እቲ ዝተወዝዐ ማህተም ዝዓረፎ መረዳእታ ክንደየናይ ሓቂ ዝብል ዝተበጽሐ ነገር የለን። ኣብ ትግራይ ቅድሚ ዲሞክራሲ ኣብ ጉዳይ ቁጠባ ኢና ክንዘራረብ ዘለና ዝብሉ ኣካላት ተደሚጾም። እቶም ነዚ ሓሳብ ዘራጉዱ ትግራይ ምስ ኤርትራ ኮይና ኣብ ኣስመራ ሃገረ ትግርኛ ትመስርት ዝብል ሓሳብ እዮም ዘቕርቡ። ትግራይ ኣብ ገፊሕ እስር ቤት እያ ዘላ፣ ጉዳይ ቁጠባ ከይፈታሕኻ ዲሞክራሲ ዝዓብስ ኣይኮነን ይብሉ። ከም ትግራይ ኣበይ ኢና ዓቕምኻ ዘይምፍላጥ? ትግራይስ እንታይ ኢና በቃ? እምቦ፣ ዘገርም እዩ ናይ ብሓቂ። ንሕናሲ ትግራይ is prison፣ ቤት ማሕየር እያ እኮ ትግራይ እኮ። ትግራይሲ ገፋሕ ቤት እሱር እያ። ብኤርትራ ተዓጽያ፣ ብኣምሓራ ተዓጽያ፣ ብኹሉ ብዓፋር ተዓጽያ። ተኣሲርካስ እንታይ ትገብር? ኣብ ቤት ማእሰርቲ ኮይንካስ እንታይ ኢኻ ክትገብር ትኽእል? ኣዝዩ ዘሕፍር ነገር እዩ። ብዛዕባ መረጻ ክትብል፣ ገለ ክትብል ትገብሮ ነገር የለን። እምቦ፣ ሕጂስ ዓቕምና ክንፈልጥ ክንክእል ኣለና። ዓቕሚ ዘይብልካሲ መረጻ ዶ ዲሞክራሲ ዶ ገለ፣ ዋ፣ መስሓቕ እዩ ብሓቂ። ዋ፣ ብፖሊስ ተኸቢብካሲ፣ ብፖሊስ ተኣሲሩ ዘሎ ሰብሲ እንታይ ክገብር ይኽእል? ወላ ሓንቲ። ናብ ሽቓቕ ክኸድ ከማንስ ኣፍቂዱ እዩ ክኸድ። ሕጂ እውን ንሕናስ ከምኡ ኢና ዘለና። እዚ ሲ ክንደይ ክንደይ ተፈቲኑ፣ ክንደይ ተፈቲኑ። 100 ዓመት እኮ ንሕና እኮ ብኣርባዕተ ብሓሙሽተ መሳፍንቲ ንመሓደር ነርና። ምኽንያቱ ዓቕሚ የለን። በዚኣ ምኒልክ ሒዝና፣ በዚኣ ጥልያን ሒዝና፣ ተወዲኣ። በቃ ዓጋመ መን የመሓድራ ነይሩ? ራእሲ ስብሓት የመሓድራ ነይሩ። ዓድዋ ገብረስላሴ፣ ደግያት ገብረስላሴ ኣብዚ ከዓ ብራእሲ ስዩም የመሓድርዋ ነይሩ። ንሓድሕዶም 100 ዓመት ይዋግኡ ነይሮም። ሕጂስ እንታይ እዩ? ተዓጺኻ ሲ እንታይ ኢኻ ክትገብር? ጥይት ኣይተእቱ፣ ንግዲ ኣይትገብር። ሕጂስ እንታይ እዩ? ኣብዚ ኣብ ከምዚ ዝበለ ህሞት ሲ በቃ ዘይኮነ ፈንጠዝያ ምሕሳብ፣ ሕልሚ ምሕሳብስ እንታይ እዩ? እንታይ እዩ ትርጉሙ? ፌደራል መንግስቲ ንTDF ፃውዒት ገይሩ። ናይ ጥቕማ ጥቕሚ መሰሎም ክኽበረሎም ፀዊዑ ኣሎ። መከላከያ ነይሮም ናብ ሰራዊት ትግራይ ተሓዊሶም ድሕሪ ምምላሶም ብDDR ዝወፁ ጥቕማ ጥቕሞም ከይዶም ክፈፅሙ እዩ ፀዊዑ ዘሎ። ጋምቤላ ንልዕሊ 48 ሰዓታት ብውግእ ሕድሕድ ተረብሻ ከም ዘላ ተገሊጹ። ዝተዓጠቑ ዕጡቓት ክልተ ዓሌት ካብ ደቡብ ሱዳን ዘራያት ሓዊሶም ንሕድሕዶም ይዋግኡ ኣለዉ። ኩሉ ኣብያተ ዕዮ መንግስቲ ይኹን ናይ ግሊ ትካላት ተዓጽዩ ኣሎ። ኣብ ንብረትን ህይወትን ዜጋታት ከቢድ ጉድኣት ይወርድ ኣሎ። ህዝቢ ብፍርሒ መረበቱ ገዲፉ ይፈናቐል ኣሎ። መንግስቲ ፌደራል እውን ብዛዕባ እዚ ጉዳይ ክሳብ እዛ ሰዓት እዚኣ ምንም ዝበሎ ነገር የለን። ክልላዊ መንግስቲ ጋምቤላ ካብ ስሩዕ ናይ ጸጥታ ሓይሊ ወጻኢ ዝኾነ ይኹን ሰብ ዕጥቂ ሒዙ ዝተረኸበ ስጉምቲ ክውሰደሉ ምዃኑ መግለጺ ኣውጺኡ ኣሎ። ፕሬዚደንት ክልል ጋምቤላ ናይ ፌደራል ሓይሊ ምክልኻል ኢትዮጵያ ንኽኣቱ ጸዊዓ ኣላ። ኣብ ጋምቤላ፣ ኣብ ርእሰ ከተማ ጋምቤላ፣ ኣብ ዞባታት ኦብል፣ ተርፊሙን ኢታንጋን ከምኡ እውን ኣብ ካልኦት ዶባዊ ዞባታት ኣዝዩ ዝኸበደ ደማዊ ግጭት ይካየድ ከም ዘሎ ኣብ ባይታ ዘለዉ ፍልፍላት ይሕብሩ። ብፍላይ መንጎ ኒውዮርን ኣኝዋክን ብሄራዊ ግጭት ህይወት ብዙሓት ሰባት ከም ዝቐተለ፣ መንግስቲ ፌደራል ብህጹጽ ጣልቃ እንተዘይኣትዩ ህይወት ኣሽሓት ኣብ ሓደጋ ከም ዘውድቕ ተሰሚዑ ኣሎ። እቲ ጎንጺ ብፍላይ ድማ ኣዛዚ ፖሊስ ጋምቤላ ኡሙድ ፖዋል ዝሓለፈ ሰሉስ ኣብ ቤት ጽሕፈቱ ብጥይት ድሕሪ ምቕታሉ ከም ዝተጋደደ ይዝረብ። መደብር ቴሌቪዥን CGTN ብዛዕባ ሰራዊት ኢትዮጵያ ሓዱሽ ሓበሬታ ኣውፂኡ ኣሎ። እቲ ዓለም ለኻዊ ሚድያ ከም ዝገለጾ፣ ኣሜሪካ ኣብ ፍልስጤማዊት ጋዛ ንዝዋፈሩ ሰራዊት ኣብ ምእካብ እትርከብ እንትትኸውን፣ ብመንገዲ ወፃኢ ጉዳይ ኣሜሪካ ማርክ ሩቢዮ ኣቢላ ድማ ሰራዊት ኢትዮጵያ ናብ ጋዛ ክኸይድ ከም ዝኣዘዘታ ገሊጹ። ኣብዚ ጉዳይ መንግስቲ ኢትዮጵያ ዝሃቦ ግብረ መልሲ የለን። ኣሜሪካ በብዓመቱ እትህቦ ኣገልግሎት DV ሎቶሪ ደው ኣቢላ። ኣብ ዝሓለፈ ሰሙን ኣብ ዩኒቨርሲቲ ብራውን ዘጋጠመ ቅትለት ክልተ ሰባት ስዒቡ እዩ ፕሬዚደንት ትራምፕ ግሪን ካርድ ሎቶሪ ወይ ድማ DV ኣጊዶምዎ ኢሉ ጸብጻብ BBC። ኣብ ቤት ማእሰርቲ ኮይንካ እንታይ ኢኻ ክትገብር ትኽእል? ኣዝዩ ዘሕፍር ነገር እዩ። ብዛዕባ መረፃ ክትብል ገለ ክትብል ትገብሮ ነገር የለን። እምቧ፣ ሕጂስ ዓቕምና ክንፈልጥ ክንክእል ኣለና። ዓቕሚ ዘይብልካ ሲ መረፃ ዶ ዲሞክራሲ ዶ ገለ፣ ዋ፣ መስሓቕ እዩ ብሓቂ። ዋ፣ ብፖሊስ ተኸቢብካ ሲ፣ ብፖሊስ ተኣሲሩ ዘሎ ሰብ ሲ እንታይ ክገብር ይኽእል? ዋላ ሓንቲ። ናብ ሽቓቕ ክኸድ ከማንስ ኣፍቂዱ እዩ ክኸድ። ሕጂ እውን ንሕናስ ከምኡ ኢና ዘለና። እዚ ሲ ክንደይ ክንደይ ተፈቲኑ፣ ክንደይ ተፈቲኑ። 100 ዓመት እኮ ንሕና እኮ ብኣርባዕተ ብሓሙሽተ መሳፍንቲ ንመሓደር ነርና። ምኽንያቱ ዓቕሚ የለን። በዚኣ ምኒልክ ሒዝና፣ በዚኣ ጥልያን ሒዝና፣ ተወዲኣ። በቃ ዓጋመ መን የመሓድራ ነይሩ? ራእሲ ስብሓት የመሓድራ ነይሩ። ዓድዋ ገብረስላሴ፣ ደግያት ገብረስላሴ ኣብዚ ከዓ ብራእሲ ስዩም የመሓድርዋ ነይሩ። ንሓድሕዶም 100 ዓመት ይዋግኡ ነይሮም። ሕጂስ እንታይ እዩ? ተዓጺኻ ሲ እንታይ ኢኻ ክትገብር? ጥይት ኣይተእቱ፣ ንግዲ ኣይትገብር። ሕጂስ እንታይ እዩ? ኣብዚ ኣብ ከምዚ ዝበለ ህሞት ሲ በቃ ዘይኮነ ፈንጠዝያ ምሕሳብ፣ ሕልሚ ምሕሳብስ እንታይ እዩ? እንታይ እዩ ትርጉሙ? ሕጂስ ንሕናስ ናብቲ መሰረታዊ ፍታሕ ክንመጽእ ኣለና። ሓደ ንኣዲስ ኣበባ ርሑቕ እዩ፣ ናብቲ ፖለቲካል ኢኮኖሚ ርሑቓት ኢና፣ ክንነግድ ኣይንኽእልን። ብውሕዱ እኳስ ቀረባ እንተዝኸውን፣ ኣብ ደብረ ብርሃን፣ ኣብ ቢሾፍቱ እንኸውን ቁሩብ ደሓን ቁጠባዊ ምንቅስቓስ ምመጸ። በዚ ሕጂ፣ በዚ እውን ብዓፋር እውን ርሑቕ እዩ፣ 700 ገለ ኪሎ ሜትር እዩ፣ ኣዝዩ ርሑቕ እዩ፣ ዝኸውን ኣይኮነን። ወፍሪ ክመጽእ ኣይክእልን ኣብ ትግራይ። በዚ ብኤርትራ እውን ተዓጽዩ። እታ ሕጂስ በቃ ብኤርትራስ ክኽፈት ክኽእል ኣለዎ። ብ200 ኪሎ ሜትር ንሕና ኣብ ወሰን ባሕሪ ኢና ዘለና እኮ። በቃ ሲ መረፃ ገለ ክትብል ሲ መጀመርታ ሲ እንታይ ክግበር ኣለዎ? ቁጠባ ክህሉ ኣለዎ። ቁጠባ ክህሉ ከለካ እታ ጂኦግራፊ እዩ። ግን ክትነግድ ክትክእል ኣለካ። እንተዘይኮይኑ ግን ስእልካ ዘይከውን ነገር። ሕጅስ ብጣዕሚ ገርመኒ ኣነ። እምቧ፣ ኩሉ ግዜ ሲ፣ እምቧ፣ እቲ ሰብ ጸጊቡ ድዩ ዝመጽእ ማለት ሲ፣ ስለ እምቧ። ክቡራት ተኸታተልትና ንምክትታልኩም ኣመስጊና። ሰላም ንህዝቢ ትግራይ፣ ሰላም ንኹሉ ወዲ ሰብ።